ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ሓሊፉ ዘሎ ሓድሽ ውሳነ፣ ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ናብ ወጻኢ ሃገር ክኸይድ ምዃኑ ምግላጹ፣ ላዕለዋይ ቤት ፍርዲ ሆላንድ ብጉዳይ ክሲ ሓደ ኤርትራዊ ዘሕለፎ ውሳነ፣ ሓይልታት ክልል ሶማሊ ኢትዮጵያ ንኣልሸባብ ኣኽቢብናዮም ምባሎም፣ ሩስያ ናብ ኣፍሪቃ ምልኣኽ እኽሊ ክትቅጽል ምዃና ምግላጻን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሱዳን ዝርከብ ወተሃደራዊ መሪሕነት ኣብታ ሃገር ዝርከቡ ኩሎም ትካላት ቴሌኮሙኒኬሽን ብመንነት ሓደ ሰብ ዘይተመዝገበ ናይ ሞባይል ሲም ካርድ ምሃብ ብቕልጡፍ ደው ከብሉ መምርሒ ኣሕሊፉ። ቴክኒካዊ ሽማግለ ባይቶ ጸጥታን ምክልኻልን እቲ ወተሃደራዊ መሪሕነት ሰበ ስልጣን ፍርድን ጸጥታን ኣብ ልዕሊ ዓሌታዊ ሽግር ዘበጋግሱን ኣነዓዓብትን ስጉምቲ ክወስዱ እውን ተማሕጺኑ ኣሎ። ወግዓዊ ማዕከን ዜና ሱዳን ዝኾነ ሱና ኣውጺኡ ኣብ ዘሎ መግለጺ፣ እቲ ወተሃደራዊ መሪሕነት በብእዋኑ ኣብ ዘካየዶ ዝካየድ ኣኼባ ቴክኒካዊ ሽማግለን ባይቶ ጸጥታ ምክልኻልን ትማሊ ረቡዕ እውን ብኣቦ ወንበር ፕሬዚደንት መሰጋገሪ ልኡላዊ ቤት ምኽሪ ኣዛዚ ሰራዊት ጀነራል ዓብዱልፈታሕ ኣልቡርሃንን ከምኡውን ወተሃደራዊ ኣካል መሰጋገሪ ልኡላዊ ቤት ምኽርን መራሕቲ ጽላት ጸጥታን ወተሃደራዊ እታ ሃገርን ኣብ ዝተረኸብሉ እዋን እዩ እቲ ውሳነ ዝሓለፈ ኢሉ። ማዕከን ዜና ሱና ከም ዝጸብጸቦ፣ እቲ ቴክኒካዊ ሽማግለ ኣብ ቀረባ እዋን ኣብ ግዝኣት ሰሜናዊ ናይል ዘጋጠመ ኩነታት ኣብ ዘኸተሎ ሳዕቤናት ብምትኳር፣ ከምኡውን ምስኡ ዝኸይድ ኣሉታዊ ጽልዋ ገለ ካብቲ ብመንገዲ መራኸቢ ብዙሓን ማሕበራዊ መራኸቢታትን ዝዝርጋሕ ዘሎ ከም ንቀቢላዊ ምልዕዓልን ምድንፋዕ ናይ ጽልኢ ዘረባን ምትብባዕ ዓመጽን ንሃገራዊ ድሕነት ሱዳን ዝጸሉ ጉዳያትን ርእዩ ነዚ ውሳነ ወሲዱ ኣሎ ኢሉ ኣሎ። ድሕርቲ ብ25 ጥቅምቲ ዝተኻየደ ወተሃደራዊ ዕልዋ፣ ህዝባዊ ቁጥዐን ተቓውሞን ካብ ዝለዓል ጀሚሩ፣ እቲ ሕጂ ኣብ መሪሕነት ዘሎ ወተሃደራዊ ሓይሊ ኣብ መንጎ ኣዳለውቲ ህዝባዊ ተቓውሞታት ዝነበረ ናጻ ምልውዋጥ ሓበሬታ ንምብታኽ ምቁራጽ ሞባይልን ኢንተርኔትን ክጥቀም እዩ ተራእዩ ነይሩ። ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ቅዱስ ኣቡነ ማትያስ ካብ ኢትዮጵያ ንወጻኢ ሃገር ክኸይድ ምዃኑ ሓቢሩ። ኣብቲ መንገዲ ዕላዊ መራኸቢ ብዙሓን ኦርቶዶክሳዊት ቤተ ክርስቲያን ኢትዮጵያ ወጺኡ ዘሎ መግለጺ፣ ብፁዕ ቅዱስ ኣቡነ ማትያስ ባዕሎም ብምኽንያት ሕክምና ናብ ወጻኢ ሃገር ከይዶም ክምለሱ ምዃኖም ገሊጾም። ኣብቲ መግለጺኦም ኣቡነ ማትያስ እቲ መገሻኦም ካብ ሓደ ወርሒ ዘይሓልፍ ክኸውን ከም ዝኽእል ድሕሪ ምዝራብ፣ ኣብ ሓጺር ግዜ ሕክምና ገይሮም ክምለሱ ተስፋ ከም ዘለዎም ተዛሪቦም። ላዕለዋይ ሓፈሻዊ ምምሕዳራዊ ቤት ፍርዲ ሆላንድ ኣብ ዝሃቦ ውሳነ፣ ኣብ ወተሃደራዊ ጽላት ሃገራዊ ኣገልግሎት ዝርከቡ ኤርትራውያን ኣብ ሓደጋ ኢሰብኣዊ ኣተሓሕዛ ይርከቡ ክብል ወሲኑ። እዚ ውሳነ እዚ ኣብ መጻኢ ንዝቐርቡ ናይ ኤርትራውያን ናይ ዑቕባ ሕቶታት ብኸመይ ከም ዝረኣዩ ክጸሉ ምዃኑ እዩ ተገሊጹ ዘሎ። እቲ ጉዳይ ብሓደ ኣብ ሆላንድ ዑቕባ ዝሓተተ እሞ እቲ ናይ ዑቕባ ሕቶኡ ዝተነጽገ ኤርትራዊ ዜጋ እዩ ተጀሚሩ። እቲ ኤርትራዊ ሓታቲ ዑቕባ ኣብ ዘቕረቦ ክሲ፣ ናብ ኤርትራ እንድሕር ተመሊሱ፣ ናብቲ ወተሃደራዊ ክፋል እታ ሃገር ዝኾነ ሃገራዊ ኣገልግሎት ክኣቱ ከም ዝግደድ ፍርሒ ከም ዘለዎ እዩ ሓቢሩ። እቲ ጉዳይ ከኣ ሕጂ ድሕሪ ይግባይ ምባሉ ኣብ ላዕለዋይ ቤት ፍርዲ እታ ሃገር ነቲ ኤርትራዊ ከሳሲ ዝድግፍ ውሳነ ተዋሂብሉ ኣሎ። እቲ ቤት ፍርዲ ከኣ ነዚ ውሳነ ዝሃበ ንኹነታት ሃገራዊ ኣገልግሎት ኤርትራ ብዝርዝር ድሕሪ ምግምጋም እዩ። ብመሰረት መግለጺ ናይቲ ቤት ፍርዲ ከኣ ኣብ ወተሃደራዊ ክፋል ሃገራዊ ኣገልግሎት ኤርትራ ዘሎ ኩነታት ኣዝዩ ከቢድ ብምዃኑ፣ እቲ ኤርትራዊ ሓታቲ ዑቕባ እንተተመሊሱ ናይ ስቅያትን ኢሰብኣዊ ኣተሓሕዛን ሓደጋ ከም ዝገጥሞ እዩ ሓቢሩ ዘሎ። እዚ ከኣ ንዓንቀጽ 3 ናይ ኤውሮጳዊ ሕብረት ውዕል ሓለዋ ሰብኣዊ መሰላትን መሰረታዊ ናጽነትን ምጥሓስ እዩ ብምባል፣ እቲ ኤርትራዊ ሓታቲ ዑቕባ ሕቶ ዑቕብኡ ኣብ ሆላንድ ክረአ ናብ ኤርትራ ከይጥረዝን እዩ ተወሲኑ ዘሎ። ክሳብ ሕጂ ብዘሎ ሓበሬታ ከኣ እዚ ውሳነ እዚ ነዚ በዓል ጉዳይ ዝኾነ ሓደ ኤርትራዊ ዜጋ ጥራይ ዘይኮነ ንኹሎም ኤርትራውያን ሓተቲ ዑቕባ ዝጸሉ ምዃኑ ተገሊጹ ኣሎ። እቲ ኣብ ሕምብርቲ ናይቲ ብይን ዝነበረ ኤርትራዊ ሓታቲ ዑቕባ ኣብ መጀመርታ ናይ ዑቕባ ሕቶኡ ዝተነጽገ ኣብ ሱዳን ኣብ መዓስከር ስደተኛታት ስለ ዝዓበየ ብኢሚግሬሽን ሆላንድ ሕቶ ዑቕብኡ ተነጺጉ ናብ ኤርትራ እንድሕር ተመሊስካ ሓደጋ ክገጥመካ ምዃኑ ዘርኢ ጭብጢ የለን እዩ ተባሂሉ ነይሩ። ይኹን እምበር እቲ ኤርትራዊ ሓታቲ ዑቕባ ይግባይ ብምባል ንጉዳዩ ናብ ላዕለዋይ ቤት ፍርዲ እዩ ወሲድዎ። እቲ ላዕለዋይ ቤት ፍርዲ ከኣ ሓታቲ ዑቕባ ትሑት ደረጃ ትምህርቲ፣ ምንባብ ዘይክእልን ኣብታ ሃገር ህዝባዊ መርበባት ዘይብሉን ብምዃኑ ናብ ወተሃደራዊ ክፋል ሃገራዊ ኣገልግሎት ክኣቱ ናይ ምግዳድ ተኽእሎኡ ዝያዳ ከም ዝገብር ከም ዝረኸበ ይገልጽ። እቲ ቤት ፍርዲ ኣብ ገምጋሙ ኣብ ኤርትራ ዘሎ ሃገራዊ ኣገልግሎት ካብ ናይ ካልኦት ሃገራት ዝተፈለየ ከም ዝኾነ ድሕሪ ምግላጽ፣ ብሰንኪ ባህሪ እቲ ጉዳይ ኣብ ወተሃደራዊ ክፋል ናይ ኤርትራ ጥራይ ዘተኮረ እቲ ቤት ፍርዲ ኣባላት እቲ ሃገራዊ ኣገልግሎት ከቢድ ኩነታት ከም ዘጋጥሞም እዩ ገሊጹ። እዚኦም ድማ ጽንኩር ናይ መነባብሮን ስራሕን ኩነታት ሕጽረትን መሰረታዊ ጸጋታትን ይርከብዎም ኢሉ። ብተወሳኺ እቲ ቤት ፍርዲ ኣብ ትሕቲ ኢሰብኣዊ ኩነታት ኣዝዩ ከቢድ መቕጻዕትን ማእሰርትን ከም ዘጋጥም መርትዖ ከም ዘለዎ ብምሕባር፣ ወተሃደራውያን ኣዘዝቲ ዳርጋ ዘይተቖጻጸረ ስልጣን ከም ዘለዎምን ብዘይ ፍቓድ ከም ዝዋስኡን ብምግላጽ እዩ እቲ ሃገራዊ ኣገልግሎት ልዕሊ 10 ዓመታት ክቕጽል ዝኽእል ዝተገደበ ግዜ ዘይብሉ እዩ ብምባል እቲ ክሲ ዘቕረበ ኤርትራዊ ዑቕባ ናይ ምሕታት መሰሉ መሰሉ ክኽበረሉ ከም ዘለዎ ዝገልጽ ውሳነ ብምሃብ እዩ ኣንጻር እቲ ኢሚግሬሽን ሆላንድ ዝወሰዶ ናይ ምንጻግ ውሳነ ዝኾነ ውሳነ የሕሊፉ ዝርከብ። ዕጡቕ እስላማዊ ጉጅለ ኣልሸባብ ቅድሚ ሕጂ ብዘይነበረ ኣገባብ ንኢትዮጵያ ምስ ሶማልያ ናብ ዘዳወብ ከባቢ ጥሒሱ ብምእታው መጥቃዕቲ ብምፍጻም ኣብ ልዕሊ ሰብን ንብረትን ጉድኣት ኣውሪዱ ነይሩ። እቲ እስላማዊ ጉጅለ ነዚ መጥቃዕቲ ድሕሪ ምፍጻሙ ፍሉይ ፖሊስ ክልል ሶማል ብዝወሰዶ ጸረ መጥቃዕቲ ኣብ ልዕሊ ኣባላት እቲ እስላማዊ ዕጡቕ ጉጅለ ጉድኣት ከም ዘውረዱን ነቲ መጥቃዕቲ ድማ ከም ዝመለስዎን ድሕሪ ምግላጽ፣ ሕጂ ድማ እቶም ኣባላት ፍሉይ ፖሊስ ክልል ሶማል ኢትዮጵያ ዝኾኑ ነቶም ዕጡቓት ናይ ኣልሸባብ ከቢቦሞም ከም ዘለዉ ተገሊጹ። ዝሓለፈ ረቡዕ 20 ሓምለ 2022 ዕጡቓት ኣልሸባብ ናብ ልኡላዊ መሬት ኢትዮጵያ ጥሒሶም ብምእታው መጥቃዕቲ ድሕሪ ምፍጻሞም ምስ ፍሉይ ሓይሊ ክልል ሶማል ከቢድ ግጭት ከም ዝተኻየደ ነበርቲ እቲ ከባቢ ንማዕከን ዜና ቢቢሲ ገሊጾም ነይሮም። እቲ እስላማዊ ጉጅለ ኣልሸባብ ምስ ሶማልያ ናብ ዘዳውብ መሬት ኢትዮጵያ ዞን ኣፍዴር ብምእታው መጥቃዕቲ ድሕሪ ምፍጻሙ ከቢድ ጉድኣት ከም ዝወረዶን ኣባላት ፍሉይ ሓይሊ እቲ ክልል ነቶም ዕጡቓት ኣብ ወረዳ ሃልገሬ ኣብ ዝርከብ ሆልሆል ዝተባህለ ቦታ ኣብ ከበባ ከም ዘእተዎምን እቶም ምንጭታት ንቢቢሲ ሓቢሮም። ኣብ ጥቓ ከባቢ ዶብ ኢትዮጵያ ኣብ ዘለዋ ዓድታት ብዝተፈጸመ መጥቃዕቲ ሰለስተ ሰላማውያን ሰባት ዝርከብዎም 17 ከም ዝተቐትሉን 63 ኣባላት ኣልሸባብ ድማ ብፍሉይ ሓይሊ ክልል ሶማል ከም እተቐትሉ ተገሊጹ ኣሎ። ቱርኪ ብመንገዲ ጸሊም ባሕሪ ንፍርያት እኽሊ ዩክሬን ናብ ዕዳጋ ዓለም ንምቕራብ ኣብ መንጎ ሩስያን ዩክሬንን ስምምዕ ከም ዝተገብረ ኣፍሊጣ። እቲ ዝተበጽሐ ስምምዕ ሎሚ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ዝተረኽበሉ ኣብ መንጎ ወከልቲ ሩስያን ዩክሬንን ኣብ ኢስታንቡል ቱርኪ ስነ ስርዓት ፌርማ ክህሉ ይግለጽ ኣብ ዘለውሉ እዋን እዩ። እዚ ከምዚ ኢሉ እንከሎ ድማ ሩስያ ብወገና ፍርያት ምግቢ ናብ ኣፍሪቃ ንምብጻሕ ሓያሎ ምንቅስቓሳት ትገብር ከም ዘላ ሚኒስተር ወጻኢ ጉዳያት እታ ሃገር ዝኾነ ሰርጌይ ላቭሮቭ ገሊጹ ኣሎ። ሰርጌይ ላቭሮቭ ኣብ ዘረብኡ፣ ዋላ እኳ ሩስያ ብእገዳታት ኣብ ጸቕጢ እንተሃለወት፣ ብመሰረት ንኣፍሪቃውያን ዝኣተወቶ ቃል፣ ቀረባት መግቢ፣ ዘመናዊ ድኹዒ፣ ጸዓትን ካልኦትን ናብታ ክፍሊ ዓለም ክትሰድድ እያ ኢሉ። ንሱ ወሲኹ፣ ሞስኮ ንኣፍሪቃውያን ክተጥምያ ዝብል ዘረባታት መሰረት ዘይብሉ እዩ። ሩስያ ምስ ኣፍሪቃ ዘለዋ ፖለቲካዊ፣ ሰብኣዊ፣ ናይ ወፍርን ርክባት ኣብ ትሕቲ ዝኾነ ይኹን ኩነታት ኣይቅየርን እዩ ኢሉ። ሩስያ ኣብ መላእ ዓለም እተቕርቦ ፍርያት መግቢ ኣገዳሲ ምዃኑ ከም እትግንዘብን ብፍላይ ድማ ቀረብ መግቢ ኣብ ምርግጋእ ማሕበራዊ ህይወት ዓቢ እጃም ከም ዘለዎን ገሊጹ። ሩስያ ኣብ ልዕሊ ዝኾነት ሃገር ጸቕጢ ኣይትፈጥርን እያ ዝበለ ላቭሮቭ፣ ሩስያ ሚዛን ኣህጉራዊ ሕጊ ንምሕላው ሰላማዊ ናይ ወጻኢ ፖሊሲኣ ክትቅጽሎ ምዃና ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።